እቲ ዝመጽእ ወለዶ መጺኡ ኣሎ፣ ተንስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብድሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ፣ ነስትዮ፣ ነጽግቦ፣ ነማምቆ፣ ጋቢ ንደርቦ፣ ነሰንዮ፣ ነኽብቦ፣ በቲ ሩባ፣ በቲ ጎቦ፣ ምስ ዓበየ ክዓጅቦ፣ ይመሃር፣ የጽንዓዮ፣ የንብቦ፣ እቲ ባህሊ፣ እቲ ታሪኽ ዓደቦ። ሓደራኻ ንበሎ ንላቦ፣ ሓደራኻ ኣሕሊፍካ ከይትህቦ፣ ንሓላፍ መገዲ ንወደቦ። ሰላም፣ ከመይ ጸኒሕኩም ክቡራት ተኸታተልትና? ነታ ኣብ ደውታ ጥራሕ ዘይኮነ ንድሕሪት ትግስግስ ዘላ ኤርትራ ንምርኣይ፣ ሎሚ ቅነ ሓደ ኣብ ዓለም ዘለዋ ኩለን ሃገራት ዝበጽሐ ኣሜሪካዊ ነጣፊ ማሕበራዊ ሜድያ ናብ ኤርትራ ኣትዩ ነይሩ። እዚ ድሪው ዝተባህለ ጋዜጠኛ ኣብ ኣስመራ፣ ከረንን ካልኦት ቦታታትን ተዛዊሩ ኣብ ኩነታት መነባብሮን ዕዳጋን ጸቒጡ እኳ ቪድዮ እንተሰርሐ፣ ከም ኤርትራዊ ነቲ መደብ ክትዕዘቦ ግን ገለ ዘቐንዙ ነገር ኣለዎ። እዚ ጋዜጠኛ ብዛዕባታ ኣብ ማእከል ኣስመራ ተደኲና ዘላ ፊያታሌሮ ክገልጽ እንከሎ፣ ነብስኻ ከም ገለ ይገብረካ። ፊያት ኣብ እዋን ጣልያን ኣብ 30ታት ዝተሃንጸት ምልክት ዘመናዊ ቅዲ ህንጻ ኮይና፣ ብኣዝዩ ፍልይ ዝበለን ውሕሉልን ጥበብ ዝመልኦ ኣገራሚ ጻዕሪ ዝተሃንጸት ህንጻ እያ። ንፊያት ቀደም ቆልዑ እንከለና ከም መዐደሊ ነዳዲ ኢና ንፈልጣ። መካይን ካብ ትካል ሼል ናይ ፊያት ነዳዲ ይመልኣ፣ ንሕና ኸኣ ላምባ ንዕድግ ነይርና። ሎሚ ፊያት ከም ዳርጋ መብዛሕትኡ ህንጻታት ኣስመራ ተደዊናን ናብ ቤተ መዘክር ተቐይራን ዓንያን እያ። እዛ ኣብ እዋን መግዛእቲ ንዓለም ብዘደንቕ ኣገባብ ዝተሃንጸት ህንጻ፣ ክሳብ እዋን ደርግ ከም መዐደሊት ነዳዲት ኮይና ኣገልግሎት ትህብ ነይራ። ኣብ እዋን ህግደፍ ግን ከም ዘይነበረት ኮይና ንሓቀኛ ምስሊ ኤርትራ ተንጸባርቕ ኣላ። ፊያት ብኢጣልያዊ ኢንጂነርን ኣርክቴክትን ጁሰፔ ፔታዚኣ ተሰሪሓ። እዛ ቅርጺ ነፋሪት ሒዛ ክትህነጽ ዝተሓስበት ህንጻ፣ ኣብ ፈለማ እቲ ብኽልተ ጎና ዘሎ መንገብገብ ብዘይ ናይ ዓንድታት ደገፍ ደው ክብል ኣይክእልን እዩ ዝብል ርእይቶን ግምትን ብዙሓት ነይሩ። እቲ ዝሃነጻ ኢንጂነር እውን ንባዕሉ ከምቲ ዝሓሰቦ እቲ መንገብገብ ብዘይ ዓንዲ ደው ዝብል ይመስሎ ኣይነበረን። ኮይኑ ግን መስዋእቲ ከፊሉ ክትህነጽ ወሲኑ። ኣብ መወዳእታ እውን እታ ህንጻ ዓንድታት ስለ ዝጎደላ ደው ምባል ስኢና እንተፈሪሳ ክጻወሮ ኣይክእልን እየ ንምባል ክሳብ ሽጉጥ መዚዙ ነብሱ ንምጥፋእ ድሉው ከም ዝነበረ ይንገረሉ። ህንጻ ፊያታሌሮ ግን ደው ኢላ። ብቕዓት ናይቲ ኢንጂነር እውን ተመስኪሩ። ሎሚ ግን ዘሐድሳ ስኢና፣ ምክንኻን ጎዲልዋ ኣብ ኣፍ ዕንወት ትርከብ ኣላ። እዛ ጁሰፐ ነብሱ ከጥፍኣላ ዝሃቀነ ህንጻ ሎሚ ተመሊሱ እንተዝሪኣ እንታይ ክስምዖ ከም ዝኽእል ገምትዎ። ንሓንቲ ደቂቕ ደው ክትብል ኣይትኽእልን እያ ኢሉ ዝገመቶ እንሆ ንሓዋሩ ደው ካብ ትብል ዳርጋ 100 ዓመት ኣቀሪቡ ኣሎ። ካብ መዕርፎ ነፈርቲ ኣስመራ ብሰምበል ባርጅማ ኣቢሉ ናብ ማእከል ከተማ ንዝሓልፍ ጋሻ፣ ህንጻ ፊያታሌሮ ከም ቅርጺ ነፋሪት ኮይና ኣብ ቅድሚኡ ከም እትረኣዮ ኮይና እያ ተሰሪሓ። ኣብ ቅድሚ ፊያት ከኣ ሓደ ጂራፊዮሪ ስለ ዘሎ፣ እቲ ቦታ ጋህ ዝበለ ክኸውን እዩ ተሓርዩ። ህዝባዊ ግንባር ናብ ኣስመራ ምስ ኣተወት ዝገበረቶ ነገር እንተሎ ግን፣ ኣብ ጎድኒ'ታ ብኣደናቒ ቅዲ ዝተሃንጸት፣ ካብ ማዕዶ ክትረአ ዝግብኣ ቅርጺ ነፋሪት ዘለዋ ህንጻ ፊያት፣ ሓደ ነዊሕ ናቕፋ ዝተሰምየ በዓል ብዙሕ ዘመናዊ ደርቢ ከም ዝሽፍና እዩ። ናቕፋ ሃውስ ዝተባህለ ህንጻ ንመልክዕ ፊያታሌሮ ኣህሲስዎ። ፊያት ቀስ እናበለት መይታ። ሎሚ ነዳዲ ኣይትሸይጥ፣ መካይን ደው ኣይብላላ። እቲ ኣብ እዋን ጣልያን ኣብ ውሽጣ ዝነበረ እንዳ ሻሂ የለ፣ ኩሉ በረውረው ኢሉ ናብ ዘፍርሕ ከባቢ ተቐይሩ። ፊያት ኣስመራ ኣብ 2017 ብትካል ዩኔስኮ ኣካል ዓለማዊ ቅርሲ ዘመናዊ ናይ ኣርት ዴኮ ህንጻታት ክትከውን እንከላ ተረኣ ዓቢ እዩ ነይሩ። ትካል ዩኔስኮ ከምዚኦም ዝኣመሰሉ ታሪኻውያንን ኣደነቕትን ህንጻታት ንኸይዓንዉ ባጀት ከም ዝስልዕ ዝፍለጥ ኮይኑ፣ ኣብ ኤርትራ ዘሎ ስርዓት ግን መናድቕን ዓንድታትን ፊያት እናፈረሰ ብስቕታ ይዕዘብ ኣሎ። ኣብ ካልኦት ሃገራት ከም ፊያት ዝኣመሰሉ ህንጻታት ተሓዲሶም፣ ካብ በጻሕቲ ሃገር ኣዝዩ ብርክት ዝበለ ናይ ወጻኢ ሸርፊ እዮም ዘምጽኡ። እዚ እቲ ክኸውን ዝነበሮ ኮይኑ፣ ኣብ ኤርትራ ግን በንጻሩ እዩ። ኩሉ ነገር ኣብ ደውታ ዝኣተወ እዩ። ዓለም ኣብ ሓደ መዋእል ጠጠው ኢላ ዝተረፈት እዩ ዝመስለካ። እቲ ኣሜሪካዊ ጋዜጠኛ ናብ ኤርትራ ክስእል ምስ ኣተወ፣ ንበዓልቲ ቤቱን ንስድራ ቤቱን ደሓን ከም ዘሎ ብኢንተርነት ክሕብር ከም ዝተጸገመ ኣብ ዘዳለዎ ቪድዮ ይሕብር። ኤርትራ ኣበየናይ መዋእል ትነብር ኣላ? ስለምንታይ ኣርማ ድኽነት ኮይና መሓዛ ዝተረስዓን ዝዓነዋን ሃገራት ኮይና? እንድዒ። ገለ ኤርትራውያን ከኣ ንኤርትራ ተደዊና እንከላ ክርእይዋ እንከለዉ ጽቡቕ ኣላ ኢሎም ዝገልጽዋ ኣይተሳእኑን። ፍያት ሓድጊ መግዛእቲ ደኣ ትኹን እምበር ክትፈርስ ኣይግባኣን። ንሱ ሕሉፍ ታሪኽ ስለ ዝኾነ ሎሚ ንኣወንታዊ መኽሰባት ኢኻ ትጥቀመሉ። እዚ ከም ዘለዎ ኮይኑ ከኣ ኤርትራውያን ኢንጂነራት ካልእ ዘመናዊ ነገር ምሰርሑ። ኤርትራውያን ኢንጂነራት ግን ሎሚ ኣበይ ንረኽቦም? ኣብ ካምፓላ፣ ኪጋሊ፣ ጁባ፣ ኣንጎላ፣ ኬንያን ካልኦት ሃገራትን። እንታይ ይገብሩ? ዓዲ እንዳማቶም የማዕርጉ። ናቶም ጉድለት ግን ኣይኮነን። ወረ ፈጺሙ ኣይኮነን። ዕድል እዮም ተኸሊኦም። ህግደፍ ንኤርትራ ከምዚ ሕጂ ኮይናቶ ዘላ ንኽትከውን እዩ ድሌቱ። ቤተ መዘክር ኣምሲሉ ኸኣ ኮፍ ኣቢልዋ ኣሎ። ኣብ ናይ ሎሚ ቅነ ናይ ቀርኒ ኣፍሪቃ መገሻታተይ ኣብ ዝተፈላለያ ከተማታት ምብራቕ ኣፍሪቃ ኣዝዩ ባህ ዘብል ቅዲ ዘለዎም ህንጻታትን ትሕተ ቅርጽን ክዕዘብ ቀንየ። ገሊኦም ምሉእ ብምሉእ ብኤርትራውያን ዝህነጹ ዘለዉ ኣገረምቲ ህንጻታት እዮም። እቲ ኣዝዩ መዓንጣኻ ዝቐርጽ ከኣ ንዝኾነ ኤርትራዊ ኣብ ከምዚ ሃገር ኣለኹ ኣብ እትብለሉ ተቐላጢፉ ዝሓቶ ሕቶ ኣብቲ ዓዲ ወፍሪ ክትገብር ከመይ እዩ ዝብል ሕቶ እዩ። ገንዘብን ሓንጎልን ኤርትራዊ ብመልክዕ ወፍሪ ኣብ ፈቐዶ ሃገራት ፋሕ ኢሉ ክትሪኦ ከኣ ትሓዝን። ኣብ ዓዱ ከውፍር ዘይከኣለ ህዝቢ ገንዘብ ሒዙ ሃገራት ከማርጽ ውዒሉ ይሓድር ኣሎ። ካብ ኩሉ ዘይምትራፉ ዘሐጉስ እኳ እንተኾነ፣ እቲ ዓድና ግን ኮይንዋ ድዩ ኣንፈት ተሳኢንዋ? ብዘይካ ናይ ፖለቲካ ድራማ ካልእ ልምዓታዊ መደባት ፈጺሙ ድዩ ተረሲዑ? መንገዲ ኣየር ኢትዮጵያ ናብ ኣስመራ ምብራር ምስ ተኣገደትሲ፣ እታ እንኮ ነፋሪት ዘይብላ ሃገርና ህግደፍ ነፈርቲ ክገዝኣላ እዩ ዝብል ብሰብ ዝሰርሖ ብልሒ ዝተቐናበረ ኣሳእል ንፕሮፓጋንዳ ኣብ ኢንተርነት ይዘውር ነይሩ። ደሓር ግን ህልም ኢሉ ጠፊኡ። ሓደ ቅነ እውን መንግስቲ ዘመናዊ ህንጻታት ይሰርሕ ኣሎ፣ ኣብ ቀረባ ናብ ህዝቢ ክሸጦ እዩ ዝብል ወረ መጺኡ መዛረቢ ኮይኑ ነይሩ። ግን የለን። ብመርከብ ሓደ ዓቢ ጀነሬተር ኣትዩ ኣሎ፣ ካብ ዝመጽእ ወርሒ ጸገም ኤሌክትሪክ ኣይክህሉን እዩ ዝብል ዕላል እውን ተቐላቒሉ ነይሩ። ንሱ እውን ሓሶት ኮይኑ። እቶም ዝሰርሑ ዘለዉ ስርሖም ብተግባር የርእዩ ኣለዉ። ናትና ነገር ግን ኣብ ናይ ፖለቲካ ሓሸውየ ኮለል ምባል እዩ። ንእከብ ኣለና፣ ንፍንጣሕ ኣለና፣ ንጸምድ ኣለና፣ ንብተን ኣለና፣ ኣፋትዉና፣ ኣጻልኡና። ስለምንታይ ከምዚ ኣይተገብረን? ብሰንኪ ወያነ፣ ኢሂ ነዚ ኣይሰራሕኩምን፣ ኣሜሪካ ኣጊዳትና፣ እዚ ኸ እንታይ ኮይኑ ዓንዩ? ተጻብኦታት በዚሑ። 34 ዓመታት ሓንቲ መንገዲ። ቀደምሲ ከም ኣባ ጎብየ ቀስ ኢሎም ንቕድሚት እናኸዱ ዘርክቡ ይመስለና ነይሩ። ሎሚ ግን እቲ ኣባ ጎብየ ክሳዱ ናብ ሕቑኡ ኣእትዩ ካብ ጉዕዞ በኺሩ ድኽነት መቂርዎ በጥ ኢሉ ደቂሱ ከም ዘሎ ተሰዊጥና። እቲ ሕነ ግን ክፍደ እዩ። እቲ ሕነ ኸኣ ቁጠባዊ ዕቤት ኤርትራ እዩ። እቲ ሕነ ጽባቐ ኤርትራ እዩ። ሕነ ኤርትራውያን ክፍደ እንከሎ ሰላም ክወልድ እዩ። ኣተሓሳስባ ህግደፍ ምስ ጠፍአ ድኽነትን ስደትን ኤርትራውያን የብቅዕ። እቲ ሕነ ምስ ተፈድየ ኢንጂነራት ክምለሱ፣ ዓንድታት ኤርትራ ኸኣ ክትከሉ እዮም። ንቕዋም ዋሕስ ጌርና ድማ ብሰላም ምንባር ክንለማመዶ ኢና። ኣብ ኤርትራ እውን ከነውፍር ኢና። ደሴታትናን ገማግም ባሕርናን ካብ ጽምዋ ክድሕኑ እዮም።